ማርያም بعلت مجدلان ማርያም አደየሳን ድማ አበይ ከም ዘንበሩ ይሪአ ነበራ እተን ካብ ገሊላ ምስኡ ዝመጻንስት ድማ ሲዒበን መቃብሩን ስጋኡ ከመይ ከም እተነብረን ረአያ ተመሊሰንካ ሽቱን ቅሪቅብን አዳለዋ ገናኸ ከምቲ ትእዛዝ ሕጊ ብሰንበት ዓረፋ ንጽባሒቱ ድሕርታ ምድላው እትውዕል መዓልቲ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም ወይታዬ እቲ መስሓቲ ብህይወት ከሎ ድሕሪ 3 መዓልቲ ክትንስኤ ከም ዝበለ ዘከርና ስለዚ ደቂ መዛሙርቱ ብለይቲ መጽዮም ከይሰርቅዎ እሞ ንህዝቢ ካብ ሙታት ተንስኡ ከይብሉ ካብታ ቀዳሜትስ እታ ድሕረይቲ ስሕተት ከይትገድድ እቲ መቃብር ክሳዕ 3 መዓልቲ ክሕሎ ኣዘዝ ዝበልዎ ጲላጦስ ሓለውቲ እነውልኩም كيركم كم فلتتكم أصنعكم حالو بلم كيدوم نتي مقابر أصنعوه نتأمن الدماء مستم حلو تخوينم محتم قبرلو